ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ከም ወትሩ ሎሚ እውን ንኹልና ሓንቲ ስጉምቲ ንቕድሚት ክትወስደና ትኽእል እያ ዝበልኩ ኣርእስቲ ሒዘልኩም ቀሪበ ኣለኹ። ሎሚ ንርእዮ ኣርእስቲ ብዛዕባ ጉዕዞ ፍቕሪ ክኸውን፣ ብፍላይ ንደቂ ኣንስትዮ ኣሓትና ንዓኽን ዝኸውን ምኽሪ እዩ። ደቂ ተባዕትዮ ድማ ኣገዳሲ ዝኾነ ጥበብ እውን ኣለዎ። ስለዚ ካብ ዝተፈላለዩ ክኢላታት ዝመፀ ነተን ኣብ ጉዕዞ ፍቕሪ ነቲ ንዓይ ዝኾነኒ፣ ምሳይ መናብርቲ ክኾነኒ፣ መፃምድቲ ክኾነኒ ኢልና ኣብ ምድላይ ዘለና ሰባት ኣገዳሲ ተራ ክህልዋ ይኽእል እዩ። ካብ ዝተፈላለየ ክኢላታት ዝመፀ እዩ። ሓሙሽተ ኣገደስቲ ምኽርታት እየን። እታ ዝበለፀት ኩሉ ግዜ ኣብ ሓምሸይቲ እየ ዘቐምጣ። ምእንታን ትዕግስቲ ጌርኩም ክትመሃሩ ኢለ እየ። ሰናይ ምክትታል ይግበረልኩም እናበልኩ ኣብታ ቁፅሪ 1 ክንሰግር። So, effective techniques to find true love for women especially፣ ንደቂ ኣንስትዮ ብፍላይ ዘተኮረት ቪድዮ እያ እዚኣ። So ቀዳመይቲ ምኽሪ እንታይ እያ? Set the right priorities። ኣብ ህይወትና ዕላማታት ክህልዉና ኣለዎም ኩሉ ግዜ ዝብል። ንኣብነት ሓደ ካብቲ ዕላማ ጥዑይ ሰብ መናብርትና፣ መፃምድትና፣ ናይ ሓዳርና ንፍቕሪ ምርካብ ሓደ ካብቲ ዕላማታት ናይ ወዲ ሰብ እዩ። ምኽንያቱ መብዛሕትኡ ሰብ ካልኣይ የድልዮ እዩ ንኽነብር። ስለዚ ኣብቲ ጉዕዞ እቲ ሓደ ካብቶም ኣገደስቲ ዕላማታት ናይ ህይወት እዮም። ነዚ ዕላማ እዚ ብዕቱብ ሒዝካ እንተተዓዊትካሉ ድማ ሕጉስ ህይወት ናይ ምንባር ዕድል ዝለዓለ ይኸውን ማለት እዩ። ግን ከምዚ ናይ ህንዲ ፊልም ንሪኦ ዝነበርና ወይ ከምዚ ናይ ሓበሻ ፊልም ኩሉ ኣብ መወዳእታ ብመርዓ ዝዛዘም ፊልሚ ከምኡ ክኸውን የብሉን ህይወትና። ወይ ኩሉ ግዜ እቲ ዕላማኻ ንመርዓ ጥራይ ክኸውን የብሉን። ስለዚ the first thing you need to do is create the life you want to have, not focus on finding Mr. Right። እዚኣ እታ ኣገዳሲት ምኽሪ ኮይና ዝረኸብኳ እያ ሓንቲ ካብአተን። እንታይ እዚኣ ድማ መጀመርያ ብፍላይ እተን ደቂ ኣንስትዮ ክዓብያ ከለዋ ሰብኣይ ንኽረኽባ ኢለን ኣይኮነን ክቀራረባ ዘለወን። መጀመርያ እቲ ንሳተን ዝደልይኦ ዘለዋ ህይወት፣ እቲ ኣብ ህይወተን ክበፅሖ ዝደልያ ዘለዋ ዕላማ ንምጭባጥ ክትብገሳ ኣለክን። ምኽንያቱ ኣብ ህይወታ ትዕወት ዘላ ጓል ኩሉ ግዜ ማግኔት እያ ትቕየር። ኣብ ስራሓ ዕውቲ፣ ኣብ ትምህርታ ኣሳልጦ ትገብር ዘላ፣ ትምዕብል ዘላ፣ ትልዕል ዘላ ኩሉ ግዜ ኣገደስቲ ሰባት ናይ ምስሓብ ክእለት እውን ኣለዋ። ምኽንያቱ ኩሉ ግዜ እዚኣ ፈላሊና ክንሪኣ ኣለና። ኩሉ ግዜ ኣብ መልክዓ ሕልፍ ዝበለ ግዜን ተራን፣ ግዜን ጉልበትን ሃለኽለኽን ተጥፍእ ጓል ካብ መጠን ላዕሊ ማለት እዩ፣ ዘየድልዩ ሰባት ናይ ምስሓብ ተኽእሎኣ እውን ዝለዓለ ክኸውን ይኽእል እዩ። ስለዚ ጥንቃቐ የድልየና። እታ ኣብ መንገዳ ሒዛ ትኸይድ ዘላ ዝያዳ ዕላማኣ ባዕላ ክትጭብጥ ትኽእል፣ ዘየድልያ ሰብ ንምልላይ እውን ዕድል ኣለዋ። ዘድልይዋ ክጠቕምዋ ዝኽእሉ ሰባት ናይ ምስሓብ ክእለታ ኸዓ ዝለዓለ ይኸውን። So, if there is a guy you're trying to catch, get out there and do something, do everything, but pay attention to him. ሓደ ትፈትውዮ ወዲ፣ ዝጠመትክዮ፣ ዓይኒ ዘውደቕክሉ ወዲ እንተለኪ ድማ ይብሉኺ፣ ካልእ ኩሉ ኣብ ህይወትኪ ዘድልየኪ ግበሪ፣ ብድሕሪ ምኻድ ግን ኣቋርፅዮ ይብሎ። ዋይ እስኺ መንገድኺ ፅቡቅ ጌርኪ ሒዝኪ ትኸዲ እንተለኺ፣ trust me፣ ናባኺ ንምምፃእ ክግደድ እዩ እሱ እውን። የግዳስ ኣብ መበል ሓሙሽተ እውን ሓንቲ ኣገዳሲት ምኽሪ ምስዚኣ ትኸይድ ኣላ፣ ኣብኣ ክደግመልክም እየ። ግን ዝያዳ do everything but pay attention to him and you will be well on your way to snag Mr. Right። ስለዚ እስኺ ጉዕዞ ህይወታትኪ፣ ትምህርትኺ ድዩ፣ ስራሕኪ ድዩ፣ ህይወትኪ ድዩ፣ ኩሉ ሰጥ ኣቢልኪ ሒዝኪ ትኸዲ እንተለኺ፣ ድሕሪኡ እቲ እስኺ ጠመትክዮ ዲኺ፣ እቶም ንዓኺ ዝኾኑ ሰባት ባዕሎም ክመፁ እዮም። ንሳቶም ድማ ሪጋ ክሕዙ እዮም። Don't worry about that ይብሉ ከለዉ። Don't worry about anything, especially finding a guy። ካልኣይ ድማ ብዛዕባ ወዲ ይኹን ብዛዕባ መፃምድቲ ኣብ ምርካብ ኣመና ክንጭነቕ የብልናን። እዚ ዓለም ቢልዮናት ሰብ ኣለዋ። ሓበሻ እንተደሊና ሚልዮናት ሰብ ኣለና። ስለዚ ንዓኻ ትኸውን፣ ንዓኺ ዝኸውን ኣይክስኣን እዩ። እቲ እንኮ ከቢድ ክኸውን ዝኽእል ንዓኻ ዝኸውን ህይወት ንምስራሕ። ምኽንያቱ እሱ ስራሕ ናትካ፣ ተበግሶ ናትካ፣ ኣድህቦ ናትካ፣ ኤነርጂ ናትካ ስለ ዘድልዮ፣ ንስኻ ንስኺ ናብኡ ደኣ ኣተኲርኪ ኺዲ እምበረይ፣ እቲ ንዓኺ ዝኸውን ወዲ ንምርካብ ክሳብ ክንዱ ከቢድ ክኸውን ኣይኮነን። ስለዚ እዚኣ ተቐዳመይቲ ምኽሪ እያ። Number 2, show your confidence። ርእሰ ምትእምማንኪ፣ ርእሰ ምትእምማንኩም ኣርእይዎ። ምኽንያቱ ልክዕ መልክዕ ናይ ወዲ ሰብ ንሰብ ከም ዝስሕብ፣ ርእሰ ምትእምማን ናይ ሰብ እውን ካብኡ ብዘይስንፍ ሰብ ይስሕብ እዩ፣ ማግኔት እዩ። ስለዚ ርእሰ ምትእምማን ክንሃንፅ ብዙሕ ቪድዮታት ሰሪሐ ኣለኹ። ኩሉ ደሊኹም ርኸብዎ። ኮንፊደንስ ኢልኩም ኣብቲ ናተይ ቻነል ኣቲኹም ድሕሪ ሰርች ገይርኩም ሓደ ኣርባዕተ ሓሙሽተ ቪድዮ ክትረኽቡ ትኽእሉ ኢኹም። And very very important ቪድዮታት እዮም ኩለን፣ ነናተን ብልጫ ነናተን ጥበብ ዘሪኣኻ፣ ምኽንያቱ እቲ ሓንቲ ካብቲ ሓንቲ ዘይኮነስ ተመላሊኡ ዝኸይድ እዩ። ገለ ውስኸልካ እቲ ገለ ውስኸልካ ስለ ዝኾነ ካብ ዝተፈላለዩ ክኢላታት ዝመፀ ስለ ዝኾነ። ስለዚ ኮንፊደንስካ ህነፆ እሞ ኣርእዮ። ምኽንያቱ ልክዕ ከም መልክዕኪ ከም መልክዕካ ኮንፊደንስካ እውን ኣገዳሲ ባእታ እዩ ኣብቲ ስሕበት ናይ ንዓኻ ዝኸውን ንዓኺ ዝኾኑ ወዲ ማለት እዩ። When you find yourself in a company of people, always be proud of who you are and what you bring to the table. ኩሉ ግዜ ኣብ ዙርያ ናይ ሰባት ኣብ ትኾንሉ ናትኪ ርእሰ ምእታም ብነፍስኺ ኩርዓት ክስምዓኪ ኣለዎ። ብጸጋታትኪ ብክእለታትኪ ብኩሉ ኩርዓት ይስምዓኪ ኣሎ። ንስኺ ድማ ናብቲ ቦታ ምህላውኪ ኣበርክቶ ከም ዘለኪ ኮይኑ ክስምዓኪ ኣሎ። ተጸጋጊዕኪ ትኸዲ ወይ ድማ መማልእቲ ኮይንኪ ክስምዓኪ የብሉን። Don't worry about what the others think. ሰባት እንታይ ይብሉ ብዛዕባኻ እንታይ ይብሉ ብዛዕባኺ ከገድሰኪ የብሉን። ንስኺ ንዓኺ ኣከዳድናኺ ይኹን ኣካይዳኺ ኩሉ ነገርኪ ንዓኺ ነቲ ናትኪ ኮንፊደንስ ርእሰ ምትእምማንኪ ዘዕቢ። ሓደ ሓደ ግዜ ክዳን ኣሎ ኮንፊደንስ ናትካ ዘዕቢ፣ ክዳን ድማ ኣሎ ኮንፊደንስ ናትካ ዘጉድል። ሕጂ ንኣብነት ብዛዕባ ደቂ ኣንስትዮ ስለ ንዛረብ ዘለና ሓደ ሓደ ደቂ ኣንስትዮ ኣለዋ ለሚድ ተኸዲንኖ ዘይፈልጣ ክዳን ወይ ከዓ ኣዝዩ ሓፂር ድዩ ኣዝዩ ገለ ክፋል ናይ ኣካላተን ኣመና ዘርኢ ምናልባት ሰብ ክስሕብ ይኽእል ይኸውን። እዚ እንታይ ዓይነት ሰብ ግን ኣገዳሲ እዩ። It's very important. ሰብ ክስሕበልኪ ይኽእል እዩ። እንታይ ዓይነት ሰብ ግን ክጥቀመልኪ ዝደሊ ድዩ ንቁም ነገር ዝሓስብ? Very important. ኣከዳድናና ተራ ኣለዎ። እሩም ኣከዳድና ኩሉ ግዜ ኣነ ኩሉ ግዜ ሓንቲ ዘረባ ኣላትኒ ዝጥቀመላ፣ ጓል በቲ ተኸዲናቶ ዘላ ነቲ ወዲ ብክልተ ዓይኒ ንክጥምታ ክትግድዶ ትኽእል እያ። በቲ ሓደ ኣዝዩ ዝተኸላለየ ኣካላት ኣለዋ፣ ኦብጀክት እያ፣ ከምዚ ንብረት ኮይና ንፆታዊ ርክብ ትዕድም ዘላ ንብረት ወይ ካብ ጓል ኮይና እያ ትስምዖ። በቲ እሩም ኣከዳድና፣ እሩም ክብል ከለኹ ሕጂ ተሸፋፊና ይብል ኣለኹን፣ ፅቡቕ ዝኾነ እሩም ኣከዳድና ተተኸዲና ግን ነታ ጓል እትያ ንቁም ነገር ንክሓስባ ክትግድዶ ትኽእል እያ። ስቕ ኢሉ ምሳ ንኻልእ ነገር ንክፅበያ ኣይክእልን እዩ። ምክንያቱ እቲ ፕሮቶኮል ናታ ኦልሬዲ ኮማንድ ኣለዎ፣ ትእዛዝ ኣለዎ። ስለዚ ኣከዳድናኽን እንታይነት እንታይ ንክትገልፃ ኢኽን ነቲ ኣከዳድና ትኽደና እውን ኣገዳሲ ክኸውን እዩ። ሓንቲ ጓል ምስ ኣፍቃሪያ ኣብ ሓደ ሮማንቲክ ቦታ እንተኸይዳ it's okay, she can do anyway. But ሓንቲ ሲንግል ዘላ ጓል እንታይ ዓይነት ኣከዳድና ይህልዋ ኣገዳሲ እዩ። ሰብ ትስዕበላ ክዳን ክትክደን ትኽእል እያ፣ ግን እንታይ ዓይነት ሰብ ይስዕባ ኣለኻ ክንጥንቀቕ ክንክእል ኣለና። ምናልባት እቲ ዓይነት ሰብ እውን ክሃስየካ ዝኽእልን ክጠቕመካ ዝኽእልን ስለ ዘሎ ማለት እዩ። If you don't have a lot of confidence to begin with, focus on the things you like about yourself. ርእሰ ምትእማን ምስ ዘይህልወኪ ወይ ርእሰ ምትእማን ምስ ዘይህልወና እኹል ምትእማን እንተዘይብልና እንታይ ክንገብር ኣለና? ኣብ ኣካላትና በቲ ንሕና ንፈትዎ ንጀምር። እንታይ ኣሎ ኣብቲ ኣካላትና ደስ ዝብለና? ዓይንና ድዩ ደስ ዝብለና? ገፅና ድዩ ደስ ዝብለና? ፀጉርና ድዩ ደስ ዝብለና? ኣካላትና ድዩ ደስ ዝብለና? Whatever it is፣ በቲ ንዓኻ ደስ ዝብለካ፣ ነቲ ደስ ዝብለካ ንዑ ከም ዘርኢ። ንኣብነት ኣተሓሳስባኻ ወይ ፍልጠትካ ወይ ብልሒ ናትካ እንድሕር ኮይኑ ኣብ ኣካላትካ ኣብ ነብስኻ ደስ ዝብለካ ኩሉ ግዜ ስማርት ምዃንካ ክትገልፅ ክትክእል ኣለካ። ቢካዝ ፅቡቕ ዝኾነ ዘረባ ምስ ሰብ ክትዕልል ከለካ ኮንፊደንስኪ ክዓቢ እዩ። ምክንያቱ ብልሕኺ ክሪኡ ከለዉ ሰባት ካልእ ኣጠማምታ ክህልዎም እዩ ኣብ ልዕሌኺ። ከምኡ ድማ ፅቡቕ እግሪ ዘለዋ እግራ ኤምፋሳይዝ ክትገብሮ ኣለዋ፣ ክትቀልዖ ኣለዋ ማለት ኣይኮንኩን፣ ግን ነዊሕ እግሪ ከም ዘለዋ ዘርኢ፣ ፅቡቕ ገፅ ዘለዋ ፅቡቕ ገፃ ከም ዘለዋ፣ ፅቡቕ ፀጉሪ ዘለዋ፣ ከምኡ ኤቭሪቲንግ ቁመና ናትኪ እንተኮይኑ whatever you have ነቲ ፅባቐ ናትኪ ዘጉልሕ ኣከዳድና፣ ነቲ ናትኪ ዘይሕጉሰኪ ክፋል ዘጉልሕ ክዳን ክትክደኒ የብልክን። ስለዚ ናትካ ጌም ብምፅዋት እውን ኣብቲ ናትካ ስትሬንግስ ክእለታትካን ፀጋታትካን ኣጉሊሕካ ብምግባር ኣብኡ ብምትኳር ኮንፊደንስካ ኣብ ምህናፅ ክትሰርሕ ትኽእል ኢኻ ወይ ትኽእል ኢኺ ይብሉ ኣለዉ። እታ ሳልሰይቲ trying and experimentation። ኩሉ ግዜ ጉዕዞ ፍቕሪ ወይ ንዓኻ ዝኾነካ ንዓኺ ዝኾነኪ ፍቕሪ ንምርካብ ብፈተነ እዩ ኢልካ ኣብ ሓፂን ወይ ካብ ወርቂ ዝተፃሕፈ ወይ መፅሓፍ ዝተፃሕፈ ክስቶይ ናትክ ዝተባህለ የለን። ስለዚ ፈቲንካ ኣዕሊልካ ርኢኻ እዩ ዝርከብ። It's important that you recognize that this may take a while and you might have to date a lot of guys before you find the right one. እቲ ሓቀኛ ናይ ህይወት መፃምድቲ ምርካብ ቀሊል ኣይኮነን። ቀሊል ኣይኮነን ማለት ግን ኣይከኣልን ማለት ኣይኮነን። ግን ሓንሳብ ዝረኸብክዮ ወይ ምስ ሓንቲ ዘዕለልክዮ ወዲ ማይ መወዳእታ ክሱ ክኸውን እዩ ማለት ግን ከይከውን ይኽእል እዩ። ክኸውን ይኽእል እዩ። ብዙሕ ግዜ ግን ምስ ዝተፈላለዩ ኣወዳት ክትዕልሊ ወይ ምስ ዝተፈላለዩ ሰባት ርክባት ክትገብሪ ክትግደዲ ትኽእሊ ኢኺ። ምናልባት እቲ ጥዑይ ሰብ ንዓኺ ዝኸውን መታን ንክትረኽቢ። ስለዚ ኩሉ ግዜ ፈተነታት የድልዮ እዩ። ኣብ ሓደ ግዜ ሓንቲ ግዜ ኮይኑ ምስላጥ ስለ ዝኣበየ ከዓ ኣነ ዕድል የብለይን ቅርስስቲ እየ ዝበሃል ነገር የለን። Try again and again, again. ኣብ መበል ሓምሻይ ዝሰልጦም ኣሎ፣ ሻብዓይ ዝሰልጦም ኣሎ፣ ካልኣይ ቀዳማይ ዝሰልጠንካ ኣሎ። So there's no magic here. Finding the right guy can take time. You need to commit to the time it takes to find the right person. ስለዚ ግዜ ክወስድ ከም ዝኽእል ፈሊጥና ግዜ ክንህቦ ክንክእል ኣለና። እቲ ጥዑይ ሰብ ምርካብ ድማ ልክዕ ከም ካልእ ስራሕን ዕዮን ምዃኑ ክርድኣና ኣለዎ። ጥዑይ ሰብ ኩሉ ግዜ ፃዕሪ የድልዮ፣ መርመራ የድሊ። ኩሉ ግዜ ንስኻ ቀዳማይ፣ ንስኺ ኢልና ኣለና ኣብ ቀዳመይቲ፣ ጥዕይቲ ሰብ ክትኮኒ ክትክእል ኣለኪ። ኣካይዳኺ፣ ምስ መን ትኸዲ፣ ኣብ ከመይ ትኸዲ፣ ኩሉ ነገራትኪ ድማ ጥዑያት ዝዕድም ክኸውን ክኽእል ኣለዎ። Very important። ንስኻ ጥዑይ ከይኮንካ ጥዑይ ሰብ ምድላይ እውን ከመይ ገይሩ እዩ መስብ ክመፅእ? ስለዚ first build yourself። ንስኻ፣ ንስኺ ኣካላትክን ሓንጎልክን ኣተሓሳስባኽን ኩሉ ብሉፅ ክኸውን ኣለዎ። ሽዑ ድማ ብሉፅ ሰብ ምሳኺ ዝኸይድ፣ ነቲ ናትኪ ፀጋታትኪ ናብ ዝለዓለ ደረጃ ከም ዝኸይድ ዘተባብዓካ ዓይነት ሰብ ድማ ትደልዪ ማለት እዩ። እሱ ንምርካብ ድማ ግዜ ወሲድካ ቀስ ኢልካ ዝግበር ጥራይ ዘይኮነ፣ when you hang around someone long enough, you might be surprised to find that you actually like them። ሓደ ሓደ ግዜ ሰባት የጋጥሙኻ ወይ የጋጥሙኺ፣ ምናልባት ኣብቲ መጀመርያ ከይትፈትውዮ ትኽእሊ ኢኺ። ሰብ ሰብሲ ገለ ኣለዎ ፅቡቕ ነገር፣ ግን ገለ ከ ኣለዎ ዘይፅቡቕ ነገር። ህይወት ትጅምሩ ንበሎ፣ ዕርክነት ክትጅምር ትኽእል ኢኻ። ስለዚ ኩሉ ግዜ ምስቲ ሓደ ሰብ ምስ ጀመርካ ዝተወሰነ ግዜ ክትህቦ ክትክእል ኣለካ። ምክንያቱ ኣብቲ መጀመርያ ደስ ኣይበለንን ገለ ዘይኮነሲ፣ really ሓደ ሓደ ግዜ ፅቡቕ ጌርካ ምስ ተፈላለጥካ ፍቕሪ ክሕዘካ ይኽእል እዩ። ፍቕሪ እውን ብምልምማድ እውን ይመፅእ እዩ። ብምጥምማት ክመፅእ ይኽእል እዩ፣ ብምልምማድ እውን ክመፅእ ይኽእል እዩ። እቲ ዝበለፀ ግን ዝያዳ ብምልምማድ እንተመፂኡ ይብሉ። ምክንያቱ ፅቡቕ ጌርካ ስለ ትፋለጥ፣ መን እንታይ ኣለዎ፣ እንታይ ፀገሙ፣ እንታይ ፅቡቑ ኩሉ ስለ ትፋለጥ ኣብቲ ህይወት እውን ሓገዝ ክህልዎ ይኽእል እዩ። እቲ ብጠመተ ጥራይ ዝመፀ ምናልባት ኣብ ውሽጡ ኣብቲ ዘሎ ፀገማት ከነለልዮ ስለ ዘይንኽእል ኣብ መንጎ ዘይፈለጥናዮ ፀገም ከጋጥመና እውን ይኽእል እዩ። ቁፅሪ 4፣ give people a chance። ንሰባት ልክዕ ብገበሮም ኣይንፍረዶም። ሓደ ወዲ ርኢኽዮ ዝኾነ ነገር ብደገ ምስ ረኣኽዮ ዋይ ኣይብርሃንን እዩ፣ ናተይ ስታይል ኣይኮነን፣ ኣከዳድኑ ፅቡቕ ኣይኮነን፣ you can say many things፣ ብዙሕ ነገራት ክንብል ንኽእል ኢና ብዛዕባ ሰባት። ግን ኣፍቅርዮ ንብል የለናን ወይ ከዓ ምስ ህይወት ጀምር ይብል የለኹን። እንታይ ግን ንሰብ ከም ሰብ ክትቀርብዮ ክትክእል ኣለኪ። ምክንያቱ you never know እንታይ ዓይነት ሰብ እዩ እዚ ሰብ እዚ፣ ወይ እንታይ ስለ ዝኾነ ኣብዚ ኩነታት ከምዚ ኮይኑ ዘሎ ክትፈልጥ ኣይትኽእልን ኢኻ። ስለዚ ንሰባት ካብቲ መጀመርያ ምሳይ ኣይከዱን እዮም። ንኣብነት ሓደ ሓደ ግዜ ኣብዚ ናትና መድረኽ ማለት እዩ፣ ደጋፊ እዩ ተወዲያ ኣላ፣ ደጋፊት እያ ተወዲያ ኣላ። No፣ ክትፈልጦም ኣለካ። ሓውኻ ሓፍትኻ ክሳብ ዝኾነት ክድግፉ ክእሉ ክቃወሙ ክእሉ፣ that's okay። ምክንያቱ ክትቀርቦም ኣለካ። ስለምንታይ ከምኡ ክኾኑ ክኢሎም ምስኦም ክትመያየጥ ክትክእል ኣለካ። ምናልባት ንሓድሕድካ ክትሰሓሓብ እውን ትኽእል ኢኻ። ስለዚ እንታይ ንማለት እዩ? ኩሉ ግዜ ብሓደ ነገር ብሓደ ገምጋም ጌርና ንኩሉ ሰብ ኤክስ ኤክስ እናሃብና ክትከይድ የብልናን። ሓደ ሓደ ኣብ ሕብረተሰብና ብዙሕ ዘይንዛረበሉ ድማ ወዲ ከምዚ ዓዲ እዩ፣ ካብዚ እዩ፣ ብሄሩ ከምዚ እዩ፣ ከምዚ እዩ። እዚ ነገራት እዚ ሰረት ዘለዎ ባክግራውንድ እዩ። ግን ኣብ መወዳእታ ፍቕሪ ኢና ንዛረብ ዘለና። ጥዑይ ሰብ ኣብ ዝኾነ ይኹን ዓሌት፣ ኣብ ዝኾነ ይኹን ብሄር፣ ኣብ ዝኾነ ይኹን ቦታ፣ ኣብ ዝኾነ ይኹን ኣከባቢ ክርከብ ይኽእል እዩ። ካብ ኩሉ ሕማቕ ኣሎ፣ ጥዑይ ኣሎ። ስለዚ ብናተይ ኣተሓሳስባ ሰብ ክሳብ ዝኾነ ሰብ ናይ ሰብ ክብሪ ኣለዎ። ኩልና ድማ ካብ ኣምላኽ ኢና ኣብ መወዳእታ እንተርኢናዮ። ሰብ ዝፈጠሮ ኣፈላላይ ግን ኣለና። ብርግፅ ኣየድልን እዩ ወይ የለን ይብል የለኹን። እንታይ ግን ኩሉ ግዜ ኣተሓሳስባና ክፍት ነብሎ። ከም ሰብ ክትረዳዳእ፣ ክትፋቶ፣ ክትፋቐር ትኽእል እንድሕር ኮይንካ ምስ ትፋቐሮ ሰብ ንኽትከይድ ከቢድ። የስ፣ ባህልን ኣነባብራኻን ፀቕጢ ገብረልካ እዩ፣ ግን ንስኻ ኣብ ነብስኻ ትተኣማመን ሰብ፣ ንስኺ እውን ትተኣማመኒ ሰብ እንድሕር ኮይንኪ ኩሉ ግዜ ተረዳዲእካ። ክልተ ዝፋቐሩ ሲ ወላ መስገደላት ንምዝጋር ዝለዓለ ዕድል ኣለዎም። በንፃሩ ኣብ ዝኾነ ብኩሉ ነገር ሓደ ከሎ እንተዘይተፋቒሮም ትርጉም የብሉን። እቲ ቀልጢፉ እዩ ክፈርስ። ምክንያቱ ክንደይ ኣሕዋት ኣለዉ፣ ደቂ ዓዲ ኣለዉ፣ ደቂ ሃይማኖት ኣለዉ፣ ክንደይ ግዜ ሓዳራትካ ይፈርስ እዩ። ስለዚ ደቂ ዓዲ ወይ ከዓ ኩሉ ዝምድናታትካ በቲ ናይ ባህሊ ዝሰርዖ ትኽክል ስለ ዝኾነ ፅቡቕ ህይወት ክትነብር ኢኻ ማለት ኣይኮነን። No, there's no guarantee in that too። ስለዚ ኩሉ ግዜ ክፍት ዝበለ ሓንጎል ክህልወና ክኽእል ኣለዎ። Don't discount people. Yeah, everyone is so different that even if you had a type, ዋላ እቲ ንዓኻ ዝሰማማዕ ከም ናተይ ምስ ኣካይዳይ ዝኸይድ ኣይኮነን፣ ምስ ገለገለ ትብልዮ፣ ንሳቶም እውን ናቶም ዓይነት ስታይል ኣለዎም እቶም ሰባት። ስለዚ ኩሉ ሰብ በፈጣጥሩ ፍሉይ እዩ፣ ናቱ ፍልዩነት ኣለዎ። ስለዚ ሰብ ካባኺ ክፍለ፣ እታ ሰብ ካባኻ ክትፍለ ከም ዘለዋ ክርዳእካ ክኽእል ኣለዎ። ኮፒ ናትካ ኣየድልን እዩ። ተመሳሳልነት ክህልወካ ፅቡቕ እዩ፣ ግን ናትካ ኮፒ ምድላይ የለን። ስለዚ ከይርከብ ይኽእል እዩ። ጥራይ እንታይ እዩ እቲ ምስቲ ቫልዩስ ናትካ፣ ንስኻ ምስቲ ናትካ ክብርታት ዝመሳሰል፣ ምስቲ ጉዕዞ ህይወትካ ዝዋሰብ ክኸውን ክኽእል ኣሎ። ኮምፓቲቢሊቲ ክህሉ ክኽእል ኣሎ። ስቕ ኢልካ ኣምፃእ ኣቢልካ ይብል የለኹን። ብዙሕ መፅናዕቲ እውን የድልዮ እዩ ነቲ ሕጉስን ጥዑይን ሓዳር። ግን ካብ መጀመርያ ርያ ኣቢልካ ኤክስ ኤክስ ምሃብ ንሰብ ግን ፅቡቕ ኣይኮነን። ዕድል ክትቦም ኣለካ፣ ክትራኸቦም ክትክእል ኣለካ። ድሕሪኡ ዝኾነ ውሳነ ክትወስድ ትኽእል። ብማዕዶ ማዕዶ ምዕፃው ግን ፅቡቕ ኣይኮነን። If you wear blinders, you're going to miss many opportunities to meet awesome people who might turn out to be the great boyfriend. ስለዚ ኩሉ ግዜ ናትካ ልጓም እንተለካ ወይ እንታይ እዮም ዝብልዎ፣ እዚ ናይ ዓይንኻ መሸፈኒ ተሸፊንካ ትኸይድ ተኮይንካ፣ ፀቢብ ኣጠማምታ ጥራይ እንተለካ፣ ደቂ ዓደይ ጥራይ እሱ ጥራይ ትጥምት ተኮይንካ፣ ሜይቢ ኣብ ከባቢኺ ዘለዉ ካልኦት ካብታ ዓዲ ክውፅእ ዝበሉ ግን ኣዝዩ ዝግደሰልክን ኣብ ህይወቱ ከኽብረክን ዝለዓለ ሕጉስ ህይወት ንክትመርሕ ክሕግዘኪ ዝኽእል ሰብ እውን ክህሉ ይኽእል እዩ። ብርግፅ ኣነ ኣብዚ ዓውዲ እዚ ፍቕሪ ቀዳምነት ክወሃበሎ፣ ምርድዳእ ቀዳምነት ክወሃበሎ በሃላይ እየ። ምክንያቱ ንነብረሉ ዘለና ዘበን እውን 21 ክፍለ ዘበን እዩ። ስለዚ ብፍላይ ኣብ ሓደ ንእሽተይ ሃገር መፂኻ 10 ዓይነት ምጉጅጃላት ጌርካ ነገራት ሕንፍሽፍሽ ምፍጣር ፅቡቅ ኮይኑ እውን ኣይስምዓንን እዩ። ብዝኾነ ግን ኩሉ ግዜ ክፉት ልብን ክፉት ዓይንን ክፉት ኣተሓሳስባን እንተለና ኮይኑ ጥዑይ ሰብ ንክንረክብ ዝበለፀ ዕድል ኣለና ይብል ኣነ። እታ ሓምሸይቲ ድማ try give some hints። ዋላ ኩሉ እዚ ፅቡቅ እናገበርኪ ነቲ ዝፈትወኪ ወዲ ይኹን ነቶም ካልኦት ክቐርቡኺ ዝኽእሉ ንስኺ እውን ቁሩብ ፍለርት ክትገብሪ ኣለኪ። እንታይ ማለት እዩ? ቁሩብ ኣንፈት ክትህቢ ኣለኪ። ምክንያቱ ቱ ሲሪየስ ኣብ ትምህርቲ ኣዝያ ፎከስ፣ ኣብ ስራሕ ኣዝያ ፎከስ፣ ፍፁም ዝኾነ ግዜ ኣቓልቦ ንሰብ ዘይትህብ ግን እንተኮይና ምናልባት እቶም ቁም ነገረኛታት ሰባት ሓንሳብ ዓቕሚ እውን ከይህልዎም ይኽእሉ እዮም። ከማኺ ፈቲኖም ገፅ ስለ ዝኸላእክዮም ናብ ካልእ ክኸዱ ይኽእሉ እዮም። ስለዚ እቶም ደፋራት ግዲ የብልክን፣ ዋላ ገፅ ከይሃብክዮም እውን ክፍትኑ ፀገም የብሎምን፣ ክእለት ስለ ዘለዎም። ኖ ምባል እውን ሓድሽ ነገር ስለ ዘይኮነ። እቶም ጥዑያት ሰባት ተመክሮ ናይ ከምኡታት ዘይብሎም ግን ብቐሊሉ ክሃድሙ ስለ ዝኽእሉ ጥንቃቐ ከድሊ እዩ መታን እቶም ብሉፃት ሰባት ከይርሕቁኺ። So guys don't always know if girls like them. So if you want a guy to know you're into him, make sure you get out there and do some flirting. ሕጂ መብዛሕትኡ ግዜ ጓል ትፈትወካ ድያ ኣይትፈትወካን ክትፈልጥ ኣሸጋሪ እዩ፣ ከም ወዲ ኮይንና ክንሪኦ ከለና፣ ማለት ብትኽክል ከይንፈልጦ ንኽእል ኢና። ስለዚ ንስኺ ኣንፈት ክትህብዮ ኣለኪ፣ ብገምጋም ገለገለ ክግምግሞ ኣለዎ ገለ ኣይትበሊ። ኣነ ኩሉ ግዜ ከምኡ እየ ዝብል። እቶም ቁም ነገረኛታት ኣወዳት ምናልባት እቶም ሓዳር ገለ ተቐሪቦም ዘለዉ ምናልባት ከይፈልጥዎ ይኽእሉ እዮም እቲ መንገድታት፣ እዚ 10 ግዜ ሜላታት ናይ ፍቕሪ ገለ መለ። ስለዚ ስለዘየለ ፅቡቕ ሰብ ስቕ ኢሉ ኣብ ካልእ ከይዱ ካብ ዝምርዖ ምሳኺ እናተፋለጠ ዕድል ብምሃብ ንስኺ እውን ደገፍ ተገበርኪ ፅቡቕ ኮይኑ ይስምዓኒ። If you see a guy and you like him, be brave and talk to him. Don't wait for him to wake up to talk or to come to you. እንታይ ማለት እዩ? ሓደ ወዲ ትፈትውዮ ወይ ኣቓልቦ ዘውረድክሉ እንተሎ ኩሉ ግዜ ንሱ ክዛረብ ኣለዎ፣ ንሱ ክገብሮ ኣለዎ። ፅቡቕ እንድዩ፣ ኣንፈት ግን ሃብዮ፣ ንዓኺ ይቐልል። ምክንያቱ ኣወዳት ንደቂ ኣንስትዮ ልክዕ ከማኽን እቶም ኣወዳት እውን ኣዝዮም ፍርሂ ኣለዎም። ስለዚ እቲ ዝያዳ ተመክሮ ዘይብሉ ወዲ ብቐሊሉ እንታይ እንታይ ድሌታት ክፈለልዮ እውን ኣይክእልን እዩ። Take control and be in charge of how things turns out. ስለዚ ኩሉ ግዜ ሓላፍነት ወሲድኪ ንስኺ እውን ተራ ከም ዘለኪ። ካልኣይ ድማ እምቢ እንተበለኒ ኸ፣ እንተዘይሰለጠ ኸ፣ ወይ ሕማቕ ሰብ እንተኾነ ኸ? No problem። ከምታ ኣብ ሳልሰይቲ ዝበልናዮ ፈተነ እዩ እዚ። ስለዚ ትፍትኒ፣ ፅቡቕ ተኾነ ትቕፅሉ፣ እንተዘየለ ድማ እሞ መንገድኹም ትሕዙ። እንታይ ማለት እዩ? እናፈተንካ እናወደቕካ እናበልካ እዩ ጥዑይ ሰብ ዝርከብ እምበር ጥብ ኣቢልካ ኣብ ሓደ ግዜ ብቐሊሉ ክትረኽቦ ቀሊል ከይከውን ይኽእል እዩ። ስለዚ እዛ ትምህርቲ እዚኣ እንታይ እያ? ከመይ ጌርኪ ኣብ ከባቢኺ ንዓኺ ዝኾነኪ ኣብ ህይወትኪ ዘሰንየኪ ብፃይ መፃምድቲ ክትረኽቢ ትኽእሊ እያ ትሕግዝ። ምናልባት ነቶም ሲንግል ኣወዳት ይኹን ኣዋልድ ብፍላይ እዛ ቪድዮ ክትሕግዘን ትኽእል እያ ኢለ እየ ሓሲበ። ስለዚ ሸር ክትብሎን ትኽእሉ። ካብዘን ነጥብታት ደስ ዝበለትኩም ወይ ንስኹም እቶም ተመክሮ ዘለኩም ክትውስኽዎ ትኽእሉ እንተሎ እውን ኣብ ታሕቲ ክትፅሕፉ ተስፋ ይገብር። ካብ ወፃኢ ድማ እዛ ናይ ሎሚ ቪድዮ ከመይ ረኺብኩማ? ፊድባክ ናትኩም ከም ወትሩ ኣብ ታሕቲ ክጽበየኩም እየ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ። ቻው።